أستزينا أبا وشت جزاي من محدار زلو حيلي كاب أديس أبا ملقت زقبر منبر نربحات تجراي سرح يكون نكبلو أبو منبر هوحات دكتور دبرتسون قبر ميكائيل تزاريبهم إثيوبيا نابي بونتلاند أتصارت أتولا خطبل صوماليا كسيسام أبا كل الأمحرة قصرت مزابلتي بزل علامة أن كم زوسخة صابو دب حبرات منقستات أفلت ولهم تكتاتلو زلهم كابلوم تلفزيون زم حلالف دهايلوم ايو مس دهايلومي مدرك لول مساخم كصنحين أبا وشتي جزاي من محدار زلو حايلي كاب أديس أبابا ملقت زقبل منبر نربحات تجراي سرح يكونن لهم أبو منبر هوحات دكتور دبرتسون قبر ميكائيل دكتور دبرتسون أب حوالت سمعتات يسالت أبزلو زتا يوم نزز بلوم ጋዜጣዊን ከም ዝጸብጸበው ካፕቴን በዶክተር ደብረጽዮን ዝምራሕ ሓይሊ በተጻራሪ ዝተሰለፈ ሓይሊ ጉዳይ ምምላስ ተመዛበልቲ ወረርቲ ካብ ትግራይ ክወጹ ምግባርን ግዛታዊ ሓድነት ምምላስን አጀንዱ ኣይኮነን እኳ ዳስ ስልጣን ንምቁጽጻር ይሰርሕ ከም ዘሎ አብሪሆም ስምምዕ ፕሪቶሪያ በቃልስን በመስዋዕትን ዝመጸዩ ዝበሉ ዶክተር ደብረጽዮን ኣብ ፈጻጸምኡ ጸገማትን ተሃለውውን እተጸግዕተኛ ዝበልዎ ጉጅለ ድማ ካብ አዲስ አበባ እሽና በለ ዝመጽ ከም ዝኾነ ተዛሪቦም ትግራይ ተቆረሰ ያዘላ እተ ግዚያዊ ምምሕዳር ግዛታዊ ሓድነት ንምውሓስ ኣብ ክንደ ምስራሕ ቲሸርትና ሓተመ ሆና በለ ይውዕለሎ ኢሎም እቲ ጉጅለ በስም ሪፎርም ተካላውነት ንምፍራስን ፖለቲካዊ ሕጽቦን ምክያድንዩ ዝሰርሕ ዘሎ ዝበሉ ዶክተር ደብረጽዮን ኣብቲ ኣሰላልፋ በግዕዚልና ዝጠርጠሩ ኣብ መኸተ ዘድሐርሐሩ ካልኦት ጸረ ውድብን ከባባይነት ዘለዎምን እዮም እዚኦም ኣባላት ውድብ ህወሓት ኣይኮኑን ህወሓት ሓደ እዩ ኢሎም ኣብዚ ሕዚ እዋን ኣብ መንጎ መራርሓ ህወሓት ተፈጢሩ ዘሎ ናይ ስልጣን ኣፈላላይ ማሕበረ ቁጠባዊ ጸገማት ህዝቢ ትግራይ ንኸይፍትሑ ዓብዪ ዕንቅፋት ይኸውን ከም ዘሎ ይግለጽ ትግራይ በተፈጥሮ ሃፍቲ ዝተዓደለት ክልል ምዃና ብዙሓት መረዳእታታት የመላኽቱ ካብ ሓወልቲ ኣኽሱም ክሳብ ሓወልቲ ሰማዕታት ካብ ገዳማት ክሳብ መስጊዳት ካብ ከርሰ ምድሪ ክሳብ ገጸ ምድሪ ካብ ዝድህሰሱ ክሳብ ዘይድህሰሱ መዘናዘ ብሎም ሓድግታት ዝወነነት ዓዲ እያ ትግራይ ኣብ ዩኒቨርሲቲ አዲስ አበባ መምህርን ተመራማርን ፕሮፌሰር ሙልጌታ ፍስሐ ትግራይ ተነጊሩ ዘይውዳእ ኩሉ ነገር ዘለዋ ዓዲ እያ ይብሎም ቀዳማይ ናይ ወዲሰብ ኣብ ዓለም ዘሎ ሕብረተሰብ ቀዳማይ ሓድግ ንብሎ እንታይ እዩ ወዲሰብ ገና ኣብ በዓትና ነበረ ከሎ ምስቲ ዝነብረሉ ዝነበረ ስነ ምህዳርን ሰብ ነንዋዕሉ ድማ ኢንተራክት ናገብረ ዝነብረሉ ዝነበረን ናይ በዓቲ ህይወት ዘርእዩ ሃፍትታት እዮም ሓድግታት እዚኦም ሮክ አርት ይባሃሉ ወይ ድማ ኣብ ውሽጢ በዓቲ ተሰኣሉ ስእልታት እንብሎም እዩ እና ኣብ ከባቢ ሓን ኣብ ምብራቅ ትግራይን ብሰፊሑ እዞም ሮክ አርት እንብሎም ድማ ናይ በዓቲ ስእልታት ብሰፊሑ ንርኢ እዚኣቶም እንታይ እዮም ዘርእዩ ብዕድመ ካብቲ ሕዚ ዘለዎ መጽናዕቲ መሰረት ምግባር ክሳብ 5,000 ዕድመ ዘለዎም ኮይኖም ወዲ ሰብ በዓቲ ክነብር ከሎ እንታይ ዓይነት እኽሊ የምርት ነይሩ ወይ ድማ እንታይ ዝራእቲ ይዘርእ ነይሩ ምስ እንታይ ዓይነት እንስሳ ዝጻብእዎ ኣብ ምቕታል ኣብ ምህዳን ይነብር ነይሩ እንታይ ዓይነት እንስሳ ላሚዱ ነይሩ ዝኽተሎ ዝነበረ ሕርሻ ምሕራስ እውን እዚ ወተታት ዘርኢ ተሳኢሉ ንሪኦ ማለት እዩ ሕዚ ኣብቲ ናይ ሎሚ ኣርቲስታት ዘሎ ኩነታት ዝገልጽ ስእልታት ይስእሉ ማለት እዩ እቶም ናይ ቀደም እውን ናይ ስነ ኣእምሮ ተውህቦ ስለ ዝነበሮም እቲ ዝነበረ ነባራዊ ኩነታት ይስእሉ ማለት እዩ ብምቕጻል እቲ ስልጣነ ዝበሃል እዩ ልክዕ ኣብ ካሊእ ዓለም ከም ንሪኦ ፍቶም ታሪኻዊ ዝበሃሉ ዓድታት ኣብ ትግራይ ድማ ስልጣነ ነይሩ ስልጣነ እንታይ እዩ ወዲ ሰብ ኣብ በዓቲ ካብ ምንባር ናብ ሰደንታሪ ላይፍ ወይ ድማ ናብ ሕርሻ ናብ እንስሳ ምልማድ ናብ ተኽሊ ዝራእት ምዝራእ ዘርኢ ኩነታት ነይሩና ተቀዳማይ ሲቪላይዜሽን ወይ ድማ ስልጣነ ንብሎ ናይ ይሓ ሲቪላይዜሽን ንብሎ እዩ ካብ 900 ቅድሚ ኢየሱስ ክርስቶስ ምውላዱ ክሳብ 400 ዓመት ዝነበረ እዩ እቲ ስልጣነ ብምንታይ እዩ ዝግለጽ ተልና ንኣብነት ኣብ ይሓ ንእምነት ዝጥቀምሉ ነበሩ ምኹራብ ኣሎ ናይ ይሓ ቴምፕል ንብሎ ቤተ መንግስት ዓብይ ቤተ መንግስት ከም ነበረ ብመጽሓፍ ተረጋጊጽ ኣሎ እንደገና መቃብራት ድማ በተለይ ናይ ኣብቲ እዋን ንሱ ዓቕሚ ዝነበሮም ሰባት ምስ ንብረቶም ዝቕበሩሉ ኩነታት እና ብዙሓት መቃብራት በተለይ ድማ ናይ ሳብያን ቴክኖሎጂ ኢንስክሪፕሽን ስነ ጽሑፋት ብዙሕ ንርኢ ናይ ዕትሮ ውጽኢት ብረታት ብማሕተም ወዘተ ዝመስል ብሰፊሑ ንርኢ እዚኦም
ናፍቲ ስልጣን የኸም ዝነበረ ትግራይ ብሰፊሑ የርኢና ማለት እዩ ይኹን እምበር ትግራይ ዘለውዋ ሃፍትታት ክንደየናይ ኣብ ረብሓ ውዒሎም ዝብል ብብዙሓት ዝለዓል ሕቶ እዩ ትግራይ ዘለውዋ ሓድግታት ዛጊድ ናብ ምሕበረ ቁጠባ ወረብሓታት ከም ዘይተለወጡ እዮም ፕሮፌሰር ሙሉጌታ ዝገልጹ ጥቕልል ብዘለ ትግራይ ካፍቶም ሙሉእ ንብሎ ሓድግታት እኒኤላ ማለት እዩ ካብ በዓቲ ስእልታት ጀሚሩ ክስካዕ ሕዚ ካልኣይ ምናልባት ኣብ ዓለም ካብ ዘለዋ ሃገራት ብዙሕ ሃፍቲ እናሃለዋ ዳርጋ ምንም ዘይተጠቐመትሉ እንድሕር ሃልያ ትግራይ እያ ማለት እዩ ኣጋጣሚ ኮይኑ ድማ መናእሰያትና ሕዚ ብጣዕሚ ስራሕ ዝደልዩ ኩነታት እዩ ኣብ ትግራይ ድማ ሕዚ ተን ዋና ዋና ዝበሃላ ንኣብነት ብዛዕባ ኣኽሱም ብዛዕባ ገረዓልታ ብዛዕባ ዓድዋ ብዛዕባ ይሓ ኩሉ ማንዋላት ተጻሒፉ ፓብሊሽ ኮይኑ እዩ ማንዋል ኣሎ ብእንግሊዝኛ ብትግርኛ በአምሓርኛ ካርታታት ኣሎ ብሮሸራት ኣሎ ስለዚህ እዚ ኩሉስ ሬዲ ኒእና ማለት እዩ ሕዚ ዘይተሰርሑ ድማ ናይ ህሉ ባህልታትና ዝምልከት ዘይተጻሓፉ እኒኡ ገና በቲ ዝነበረ ናይ ጦርነት ኩነታት ናይ ደቡብ ትግራይ ዝምልከት ውስን መረዳእታ ኣብ 2 ዓመት ተኣኪቡ ነይሩ ግን ሕዚ ፓብሊሽ ኣይኮነን ኣይተሰርሐን ብምቕጻል ድማ ናይ ሮክ ኣርት ንብሎ ወይ ድማ ናይቶም በዓቲ ስእልታት ግን እሳቶም እውን ናተሰርሐ እዩ ገና ፓብሊሽ ኣይኮነን ካብኡ ተረፈ ግን ትግራይ በቲ ዝነበረ ኩነታት ዳርጋ ንዓለም ፕሮሞት ኮይና እያ ፕሮፌሰር ሙሉጌታ ኣብ ትግራይ ክሳብ ሕዚ ዓለም ለኸ ደረጃኡ ዝሓለወ ቱሪዝም የለን ይብሉም ስለዝኾነ ዘለዎ ሃፍቲ ናብ ረብሓ ንምውዓል ማእኸል ኣካዳሚ ቱሪዝም ክትውነን ይግባእ ኢሎም ናይ ትግራይ ታሪኽ ኣብ ሓንቲ ሙዚየም ሕፅርን ድምቕን ብዝበለ መልክዕ ናዞርና ክሪኣ ክንክእል ኣለና ታሪኻ ዓብዪ እዩ ግን ክንዱ ዝኾነ ሙዚየም ክንሰርሕ ክንክእል ኣለና ናይ ምሁሮ ማእኸል ኢና ክንገብራ ማለት እዩ ማንም ሓደ ፓኪስታናዊ መፅኡ ወይ ስፔናዊ መፅኡ ትግራይ ካብ ዘበነ በዓቲ ኑሮ እስካዕ ሕዚ እኒአ ታሪኻ እዙ ይመስል ክንከፋፍሎ ንኽእልና ብሕርሻ ፖለቲካ ብታሪክ ናበልና ክንከፍሎ ንኽእልና ግን እዙይ ክፈጥር ዘለዎ እቲ ሰንተር ዝብሎ ዘለኹ ናይ ባዕሉ ዝኾነ ሙዚየም ክህልዎ እዩ ናይ ባዕሉ ዝኾነ ላይብረሪ ክህልዎ እዩ ናይ ምርምር ማእኸልን ተመራመርትን ክህልዎ እዮም በብዓመቱ ብዙሕ ነገር ፓብሊሽ ክገብር እዩ ንኣካዳሚክስ ዝኾን ንዓለም ንሃገር ውሽጢ ዝኸውን ናይ ባዕሉ ሂማን ሪሶርስ ናይ ባዕሉ ፋይናንስ ክህልዎ እዩ ኣብ ሓደ ዩኒቨርሲቲ እንተዝኾን ይምረፅ ንቢሮክራሲኡ ምክንያቱ ምርምር ተቋም ስለ ዝኾነ ኣብ ዩኒቨርሲቲ ዝሐሸ ዕድል ኣለዎ ናይ ባዕሉ ቦርድ ክህልዎ ኣለዎ ናይ ባዕሉ ቦርድ ተይልና እንታይ ማለት እዩ ፋይናንስ እንዲ ትዋና ፀገም ወላ ሓደ ኢንተርናሽናል ተመራማርያ ምፂና እዚ ክነምሩ ስራሕቲ ኮይናስ ናይ ባዕልና ፋይናንስ ክንውና ኣለና ፈንድ ክረክብ ክኽእል ኣለዎ ካብ ምርምር ተቋም ካብ ዓበይቲ ሜጋ ዝኾኑ ናይ ዓለም ምርምር ተቋማት ኮንቪንስ ገይሩ ፈንድ ከምፅ ክኽእል ኣለዎ ስለዚ እንታይ እዩ እኒአ ዩኒቨርሲታት ዝገብሮ ዘለዋ ከም ዘሎ እዩ ዝሰየ እዩ ቢሮ ባህልን ቱሪዝም ዝገብሮ ዘሎ ከም ዘሎ ኣሎ እዚ ግን ሓደ ማእኸል ናይ ባዕሉ ኣካል ኮይኑ ንኩሉ ግን ከም ባውዛ ኮይኑ ናብርሀ ክጠቅም ዝኽእል እዩ ኢትዮጵያ ናብ ፑንትላንድ ኣጽዋር ተእቶላ ክትብል ሶማልያ ኸሲሳ መንግስቲ ሶማልያ ከም ዝበሎ ኢትዮጵያ ግዛኣት ሶማልያ ናብ ዝኾነት ፑንትላንድ ትገብሮ ዘላ ምምልላስ ኣጽዋር ከም ዘተሓሳሰቦ ገሊጾሎም ሚኒስቴር ጉዳያት ወፃኢን ዓለም ለኸ ምትሕብባርን ሶማልያ ኣብ ዝሃቦ መግለጺ ኢትዮጵያ ናብ ፑንትላንድ ኣጽዋር ከም ዘእተወት ብጭቡጥ መረዳእታ ከም ዘረጋገፀን እዚ ድማ ብዘይገለ ዲፕሎማስያዊ ርክብን ምክክርን ዝተኻየደ ምዃኑ ሓቢሩ እዮም ንሉዓላውነት ሶማልያ ዝነክእን ንድሕንነት እታ ሃገርን እቲ ዞባን እውን ዝጎድእ ተግባር ምዃኑ ገሊጾሎም ኢትዮጵያ ቀደም ክብል እውን ጋልሙደግን ባይዶዋን ናብ ዝተባሃሉ ንሉዓላውነት ሶማልያ ዝነክእን ንድሕንነት እታ ሃገርን እቲ ዞባን እውን ዝጎድእ ተግባር ምዃኑ ገሊጾሎም ኢትዮጵያ ቀደም ክብል እውን ጋልሙደግን ባይዶዋን ናብ ዝበሃሉ ከባብታት ኣጽዋር ናይ ምእታው ምንቅስቓስ ከም ዝገበረት መንግስቲ ሶማልያ ኣብ መግለጺኡ ሓቢሮሎም እዚ ክስ ቀሪቡ ዘሎ ኢትዮጵያ ኣብ ዝሓለፈ ወርሒ ጥሪ ምስ ሶማሊላንድ ንዝፈረመቶ ውዕለ ስዒቡ ውጥጥ ኢትዮጵያን ሶማልያን ኣብ ዝተጋደደሉ እዋን እዩ ይኹን እምበር ብወገን መንግስቲ ኢትዮጵያ ነዚ ጉዳይ አመልኪቱ ዝተዋሃበ መልሲ የለን ቱርኪ ንኽልተን ሃገራት ንምስምዕማዕ ክልተ ዙር ዘተ ከካይድን ተገበረት እውን ዛጊድ ዝተረኸበ ውፅኢት ከም ዘየለ ዝፍለጥ እዩ ኣብ ክልል ኣምሓራ ቁፅሪ ተመዛበልቲ ብዝለዓለ መጠን ከም ዝወሰኸ ፀብፃብ ውድብ ሕቡራት መንግስታት ኣፍሊጦም ኣብቲ ክልል እናወሰኸ ብዝኸይድ ዘሎ ጎንፂ ብኣሽሓት ዝቁፀሩ ሰባት ካብ መረበቶም ይመዛበሉ ከም ዘለው ውድብ ሕቡራት መንግስታት ገሊጾሎም ብፍላይ ኣብ ዝሓለፈ 4 ኣዋርሕ ቁፅሪ ተመዛበልቲ ብዝለዓለ መጠን ከም ዝወሰኸ እቲ ፀብፃብ ኣመልኪቱ
أبا شمونتا زوباتا 76,345 سبات كم استمزابلو مبزحت يوم دما أبا استجنانا أوم أخلات معقوب كم زركبو تحبيرون لهم أبا كل الأمحرة زكايد زلو خينات كاندت أنك من مزباع من نبابرون قطبات خباب المخانو يتكاز تمزابلتي مزللن مسرتاو نقراتن يدليوم كم زلون اتخينات متبتحينات حاجز يتسألوهم هلاون ودب حبرات منقستات أفريط لهم أبا كل الأمحرة أمونغو منقست فيدرالن عطوق حايل فانون زكايد زلو خينات لعلى حد عامت أقصير لهم كبراتن كبرانان لو مزبلنا يوم زيناتات أبزازيمنا سنة جزا